ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ሎሚ ዕለት 28 ጥሪ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ ኮይኑ፣ እንሆ ፈላሚ መደብና ንጅምር። ክቡራን ተኸታተልቲ መደብና እምበኣረይ፣ መደብኩም መደብ ድምፂ ሓርነት እንሆ ኩሉ ግዜ ቀዳም ቀዳም ብክልቲኦም ዕላማውያን ቋንቋታትና ኣብ ኤፍኤም 88 ሜጋሃርዝ ዝርከብ ኮይኑ፣ ብህሉው ኩነታት ሃገርናን ህዝብናን ዓለምናን ጸሚቑ ዘቕርበልኩም መደብ እንሆ ይጅምር። ብምቕጻል ክቡራን ተኸታተልቲ መደብና፣ ምስ ናይ ሎሚ መደባትና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምናን ዝተረጋገጹ ኸነቕርብ ክንፍትን ኢና። ቀጺልና እውን ኣገዳሲ ኣርእስቲ ንዓለምና ኣገዳሲ ትምህርቲ ዝኾነ ናይ ኣብነታዊ ናይ ስልጣን ምርኽኻብ ኣብ ሕቡራት ሃገራት ኣሜሪካ ዝኸደ ምስ ናህና ኣዛሚድና ከነንብበልኩም ክንፍትን ኢና። ብምቕጻል ክቡራን ተኸታተልቲ፣ ይቕሬታ እንሓቶ እንተሃልዩ፣ ኣብ ዝሓለፈ ቀዳም ዝፈነናዮ ሬድዮና ኣብ ዩቱብ ብዘይምስቃልና ናይ ቴክኒክ ፕሮብሌም ኣብ ስቱድዮ ስለ ዝነበረ እዩ። ይቕሬታ እናሓተትና፣ እቶም ኣገደስቲ ዝበልናዮም ከኣ እቶም ዜናታት ብፍላይ ኣቕሪብናዮም ከም ዘለና ንሕብር። ብምቕጻል ክቡራን ተኸታተልቲ መደብና፣ ዘለኩም ርእይቶ፣ ሓበሬታ፣ ከምኡ እውን ኣገዳሲ ትብልዎ ምኽርን ነቐፌታን፣ ከምኡ እውን ጠቓሚ ንህዝብና ዝኾነ ሓንጎፋይ ኢልና ንቕበሎ ሓሙስ ናባና ክበጽሕ ከኣ ደጊምና ንሕብር። ቀጥታ ክትረኽቡና ምስ ትደልዩ ኸ ናይ ስቱድዮና ቁጽሪ ስልኪ 031 26 19 ኮይኑ፣ ካብ ውሽጢ ሃገር፣ ካብ ወጻኢ ምስ ዝኸውን ከኣ 0046 31 26 19 ደዊልኩም ክትረኽቡና ትኽእሉ። ድሕሪ ምፍጻም ናይ መደብና ከኣ ኣብ ዩቱብ ሰቒልና ኣብ ሓርነት.org ኣቲኹም ወይ ከኣ ድምፂ ሓርነት ወይ እውን ኣብ ፌስቡክ ክትረኽቡና ከም ትኽእሉ ደጊምና ንሕብር። ብቀጥታ ክትሰምዑና ምስ ትደልዩ ኸኣ ኣብ www.radio88.nu ኣቲኹም ምሳና ክትሰምዑ ከም ትኽእሉ ደጊምና እናሓበርና፣ ድሕሪ ቁሩብ ደቂቕ ኣብ ኣርእስቲ ዜና ክንኣቱ ኢና። ናይ ሎሚ ዘቕርብልኩምን ዘንብብልኩምን ፀሃይ ቀለታን ባይረ ገብረወልድን ብትግርኛ፣ ማሕሙድ እስማዒል ከኣ ብቋንቋ ዓረብኛ ሰናይ ምክትታል ገብረልና ንምነ። ኣርእስተ ዜና ዕለት 28 ጥሪ 2017 ዓመተ ምህረት ፈረንጂ። ስዊዘርላንድ ጂነቭ፣ ኤርትራዊ ልኡኽ ተሓላቒ ዲሞክራሲ ዕለት 23 24 ጥሪ ኣብ ጂኔቫ ምስ ላዕለዋይ ኮሚሽነር ጉዳይ ሰብኣዊ መሰል ርክብ ኣካይዱ። እስራኤል ኣብ ሖሎት ተኣሲሮም ዝርከቡ ስደተኛታት ኤርትራውያን ሰላማዊ ሰልፊ ኣካይዶም። ዝተፈላለያ ምንጭታት ናይ መራኸቢ ብዙሓን ከም ዝሓበርኦ፣ ኣብ ኤርትራ ናይ መርዓ ስነ ስርዓት መንእሰያት ከየካይዱ ከም ዝተኣገደ ተፈሊጡ። ኣብኡ ከለና ኤርትራ ክንቅጽል፣ መላኺ ስርዓት ህግደፍ መልስታት ናይ ህዝቢ ምባል ዘሕፍርን ሕሱር መግለጽታትን ኣቕሪቡ። እሱ ጥራሕ ዘይኮነ፣ ንመሳኪን ኣዴታት እውን ኣብቲ መደርኡ ከሲሱ። እዚ ከምዚ ኢሉ እንከሎ፣ እቲ ግናይ ምሕደራ ናይቲ ስርዓት ህግደፍ መቃልዒ ሓደ ኣባል ኣገልግሎት ኣብ ንስድራ ቤቱ ንምብጻሕ ምስ ተበገሰ ቆጺርወን ነበረ ቡን ሽኮር ናይ ኣብ ሓጋዝ ምስ ሃገርዎ ብጥይት ንሓደ ቀቲሉ፣ ክልተ ከኣ ኣቑሲሉ። እቲ ጉዳይ ይቕጽል። ብሰንኪ ግናይ ምሕደራ ህግደፍ ዓብዱ ሄጂ ኤምባሳደር ከም ተኣስረ ተፈሊጡ። ናይ መወዳእታ ዜና፣ መሌሻ ናይ ሱዳን ንስደተኛታት ኤርትራን ኣብ ዶብ ሱዳን፣ ኣብ ዶብ ንሊብያ ከጉዕዙን ኣብ ዝተፈላለየ ገፊፎም ጨውዮም ኣእስርዎም ከም ዘለዉ፣ ኣሲሮም ከኣ ንመላኺ ስርዓት ህግደፍ የረክቡ ከም ዘለዉ ተፈሊጡ ዝብሉ ኾኑ እዮም። ዜና ብዝርዝር። ላዕለዋይ ልኡኽ ተሓላቒ ዲሞክራሲ ብዕለት 23 24 ጥሪ 2017 ኣብ ጂኔቭራ ምስ ላዕለዎት ሓለፍቲ ላዕለዋይ ኮሚሽን ጉዳይ ሰብኣዊ መሰል ተራኺቡ። ላዕለዋይ ኮሚሽነር ጉዳይ ስደተኛታት ምስ ምርኻቡ፣ እቲ እተራኸበ ልኡኽ ከኣ፣ እቲ ልኡኽ ኣምባሳደር ዓንደብርሃን ወልደገርጊስ ኣባል ቦርድ መድረኽ ንሃገራዊ ዘተን ኣቶ ወልደየሱስ ዓማር ሓላፊ ቤት ጽሕፈት ሰልፊ ዲሞክራሲ ህዝቢ ኤርትራን ዝሓቖፈ ነይሩ። ኣብዚ ዝተኻየደ ኣገዳሲ ርክብ ዝተላዕሉ ዛዕባታት ኩነታት ሰብኣዊ መሰላት ኤርትራውያን ኣብ ሃገሮም ክለቁ ዝደርኹ ዘለዉ ረቋሒታት፣ መንእሰያት ሃገሮም ራሕሪሖም ናብ ጎረባብቲ ሃገራት ዝውሕዝሉ ዘለዉ ጠንቅታት፣ ኩነታት ኤርትራውያን መንእሰያት ኣብ መደበር ጎረባብቲ ሃገራት ዝርከቡ፣ ጉዳይ ዘይሕጋዊ ምስግጋር፣ እቲ ግደ እዚ ጉዳይ እዚ ዝምልከቶም ኣካላት ሕቡራት ሃገራት ዝጽበዮ ግዴታን ብመንጽር ዓለም ለኻዊ ሕግታት ዘተኻለለ ነይሩ። ከምኡ እውን ሓላፍነት ናይተን ስደተኛታት ዝሓልፉለን ዘለዉ ሃገራት ከዳልውኦ ዝግብአን መዕረፊ፣ ክህብኦም ዝግብኦም ውሕስን ናይ ምንባር መናብሮ ዝመርሕሉ፣ ኣታዊ ዝረኽብሉ ናይ ስራሕ ዕድላት ዝብሉ ነይሮም። እቶም ሓለፍቲ ሕቡራት ሃገራት ብወገኖም ነዚ ኤርትራዊ ልኡኽ ብዛዕባ ላዕለዎት ኮሚሽን ሰብኣዊ መሰል ጉዳይ ስደተኛ ምስ መንግስቲ ኤርትራ ዝገበርዎ ንምምሕያሽ ኣተሓሕዛ ሰብኣዊ መሰላት ኣብ ኤርትራ ብዝምልከት ርክባት መብርሂ ዝገበርዎ ሂቦም። ምስዚ ኣተሓሒዞም እቶም ላዕለዎት ሓለፍቲ ርእይቶኦም ኣብ እዋናዊ ኣድማሳዊ ገምጋም መንግስቲ ኤርትራ በዚ ዝኣተዎ ቃል ከም ዘይጸንዐን ብዝሓለፈ ከኣ ኣተሓሕዛ ሰብኣዊ መሰል ዝበሃል ኣወንታዊ ውጽኢት ከም ዘየመዝገበን ኣረጋጊጾም ገሊጾምሎም። እቲ ኤርትራዊ ልኡኽ ተሓላቒ ዲሞክራሲ ነዚ መብርሂ ምስ ሰምዐ ኣብ ኤርትራ በቲ ስርዓት ኣብ ዝፍጸም ዘሎ በደላት እቶም ቀንዲ ቀንዲ ኣመዝጊቡ። ካብቶም ጠቐስዎም ሜላታት ሰፊሕ ግህሰት ሰብኣዊ መሰል፣ ደረት ዘይብሉ ብዘይ ክፍሊት ዝካየድ ግዱድ ኣገልግሎት ዕስክርና፣ ንሕስያ ዘይብሉ ፖለቲካዊ ጭቆና፣ ምንፋግ ንኽቡር ስድራ ቤታዊ መናብሮ፣ ስሩዕ ትምህርቲ፣ ከምኡ ሕሱም ቁጠባዊ ድኽነት ኣብ ሃገር ሳዕሪሩ ከም ዘሎ ሓቢሮም። ኣብ መወዳእታ ኩነታት ሰብኣዊ መሰላት ኣብ ኤርትራ፣ ኤርትራውያን ስደተኛታት፣ ዞባ ዓለምን ከምኡ እውን ኩነታት ሰብኣዊ መሰል ጉዳይ ስደተኛታት ኤርትራውያን ብሓፈሻ ኣብ ኩሉ ኩርናዓት ድማ ኣብ ጎረባብቲ ሃገር ንምምሕያሽ ዝኽእሉ ናይ ሓባር ረቋሒታት ንምርካብ ተራኺብካ ዘተን ምልዋጥን ቀጻሊ ክገብሩ ከም ዝተሰማምዑ እቲ ምንጪ ኣረጋጊጹ። እስራኤል። ኣብ እስራኤል ክፉት ቤት ማእሰርቲ እናተባህለ ኣብ ዝግለጽ ኾሎት ተኣሲሮም ዝርከቡ ኤርትራውያን ነቲ መንግስቲ እስራኤል ኣብ ልዕሊኦም ዝኽተሎ ዘሎ ፖሊሲ ንምቅዋም ብሓሙስ 26 ጥሪ 2017 ሰፊሕ ሰላማዊ ሰልፊ ኣካይዶም። ካብቲ ቤት ማእሰርቲ ብ13 ኣውቶቡሳት ተጻዒኖም ዝተበገሱ ኤርትራውያን ኣብ ቀጽሪ ኣብ ኢየሩሳሌም ዝርከብ ላዕለዋይ ቤት ፍርዲ እታ ሃገር ፊት ፓርላማ ሃገር እስራኤል ብምትእኽኻብ እዮም ነቲ መንግስቲ እስራኤል ኣብ ልዕሊኦም ዝኽተሎ ዘሎ ፖሊሲ ዝኹንን ተቃውሞታት ኣስሚዖም። እቲ ላዕለዋይ ቤት ፍርዲ እስራኤል ንጉዳይ ኤርትራውያን ብዕቱብ ስለ ዘይተገንዘቦ ኣብ ብዩን መንግስቲ እስራኤል ዝሕግዝ ውሳኔታት ክሕልፍ ከም ዝጸንሐ እቶም ኤርትራውያን ኣብቲ ቀጽሪ እቲ ኣብ ኢየሩሳሌም ዝርከብ ቤት ፍርዲ ሃልዮም ሰላማዊ ሰልፊ ከካይዱ ወኪል ሬድዮ ኤረና ኣብቲ ሃገር ካብቲ ከባቢ የረድእ። ብዘይካዚ ነፍሲ ወከፍ ስደተኛ 20% ካብ ኣታዊ ቆሪጹ ኣብ ፍሉይ ባንክ ተቐሚጡ ክጸንሕ ዝብል ሓድሽ እማመ መንግስቲ እስራኤል ኣብ ልዕሊ ኤርትራውያን ከቢድ ጸቕጠት ፈጢሩ ምህላዉ እቲ ዝተኻየደ ሰላማዊ ሰልፍን ብምቅዋሙን ምዃኑ ተሳተፍቲ ናይ ሰላማዊ ሰልፊ ይሕብሩ። ኣብ ኾሎት ተኣሲሮም ዝርከቡ ኤርትራውያን ነቲ መንግስቲ እስራኤል ኣብ ልዕሊ ስደተኛ ዝኽተሎ ዘሎ ሓፈሻዊ ፖሊሲ ኣብ ጸጽባሕ ዘውፅኦ ዘሎ ውሳኔታት ኣብ ዝቃወሙሉ ርክብ ብርክት ዝበሉ ተጣበቕቲ ሰብኣዊ መሰላት ካልኦት ከተማታት ዝርከቡ ኤርትራውያን ወገናቶም ከም ዝተጸንበርዎ ከዓ ይፍለጥ። እዚ እቲ ዝኸፍአ ናቱ እንታይ ሽሙ ኣብ ሳልሳይ ሃገር ንምስዳድ ዝዓለመ ኸማን ምስኡ ይተሓሓዝ እዩ። ኤርትራ። ኣብ ኤርትራ ሃገራዊ ኣገልግሎት ዘይፈጸመ ብሲቪላዊ ኣገባብ ቃል ኪዳን ከይኣስሩ ምስክር ወረቐት ከይወሃቦ ንዝእዝዝ መምርሒ ተመሓላሊፉ። መላኺ ስርዓት መንግስቲ ኤርትራ ሃገራዊ ኣገልግሎት ንዘይፈጸመ ብሲቪላዊ ኣገልግሎት ቃል ኪዳን ከይኣስሩ ምስክር ወረቐት ቃል ኪዳን ከይወሃቦም ዝእዝዝ መምርሒ ከም ዘመሓላለፈ ምንጭታት ናይ ሬድዮ ኤረናን ሬድዮ መድረኽን ሓቢሮም። ብመሰረት እዚ ኣብ ሓድሽ ዓመት 2017 ኣትሒዙ ተዋሂቡ ዘሎ መምርሒ ኣብ ምምሕዳር ከተማ ቃል ኪዳን ዝኣስሩ ይኹኑ ብምምሕዳር ከተማ ናይ ቃል ኪዳን መረጋገፂ ወረቐት ሜሪጅ ሰርቲፊኬት ንዝሓቱ ኤርትራውያን ካብ ዘለዎ ኣሃዱታት መሰነይታ ወረቐት ከም ዘምፅኡ ይግደዱ። እቲ መንግስቲ ብዘይካ እዚ ዓበይቲ ይኹኑ ንኣሽቱ ናይ ብሕቲ ትካላት ሃገራዊ ኣገልግሎት ዘይትፈጸሙ ኤርትራውያን ከም ሰራሕተኛታት እናቆጸረ ከቢድ ስጉምቲ ዝቆጸረ እውን ከቢድ ስጉምቲ ክወስደለን ምዃኑ ኣጠንቂቑ። ዕድመ መጻኢ ህይወት መንእሰያት ረሚሱ ፈቐዶ ስደት ከም ዝበታተን ገይርዎ ዘሎ ሃገራዊ ኣገልግሎት ኣብ ርእሲ እዚ ግዜ ገደብ ዘይብሉ ምዃኑ ብስም ሃገራዊ ኣገልግሎት ኣብ ልዕሊ ዜጋታት ኤርትራ ከቢድ ሰብኣዊ ገበናት ይፍጽም ከም ዘሎ ተጣባቕቲ ሰብኣዊ መሰላት ይጠቕሱ። 95% ካብዞም ኣብ ኤርትራ እናሃደሙ ፖለቲካ ዕቑባ ዝሓትሎም ዝኾኑ ጠንቂ ስደቶም ናይቲ ገደብ ዘይብሉ ሃገራዊ ኣገልግሎት ምዃኑ እዩ። እዚ መምርሒ እዚ ንኹለን ቤተ ክርስቲያናትን መስጊዳትን ገዳማትን ቃል ኪዳን ከእስራ ዘዋሪ መልእኽቲ ከም ዘመሓላለፈ እውን እተን ምንጭታት ደጊመን ሓቢረን። ሕሱር ሸንኮለል መልሲ ሕቶታት ህዝቢ ኤርትራ ብውልቀ መላኺ ኢሳያስ ብምስምዑ ሙሉእ ዓለም ኣብ ኣገራሚ ዝኾነ ክትዓት ኣትዩ ኣሎ። እቲ ሓያሎ እዋናት ዝዝረበሉ ዝቐነየ ውልቀ መላኺ ስርዓት ህግደፍ ናይ ህዝቢ ሕቶታት ክምልስ እዩ ተባሂሉ ሕቶታትኩም ስደዱ ክትበሃል ቀዳማይ ክፋል ናይ ሓደ ምሸት ተሰሚዑ። እዚ መደረ ናይዚ ግናይ መላኺ ስርዓት ከኣ ብሓቂ ዘገርምን ዘሕፍርን፣ ናይ ህዝቢ ሕቶ ዘይኮነስ ናይ ዕሱብ ዝኾነ ሓተታ ናይቲ ጋዜጠኛ ኢትዮጵያዊ ኣሽመላሽ ንሓንቲ ኣርእስቲ 2 ሰዓት ሸንኮለል ከም ዝበለ ምንጭታት ብትክክል ኣምጺእዎ ኣሎ። እዚ ትርጉም ኣልቦ ሃተፍተፍ ኣብ ሓንቲ ኣርእስቲ ጥራሕ ልዕሊ 2 ሰዓት ክወስድ ከሎ ብጉዳይ መንእሰይ ኢሉ ደምዲምዎ። እዚ ዘሕዝን ግን ነቲ ሓደ ክቡር ከም ነብሱ የኽብረካ፣ ሕሱር ከም ነብሱ የኽብረካ፣ ንመራሕ መንግስቲ ናይ ፈረንሳን ንመራሒት መንግስቲ ካንሸለር ኣንግላ ማርክልን ብሕሱር ምቁንጻብ ዝሓዘለ ናይ ንዕቐት ናይ ስድነት ሕጨጫ ገይሩ። እቲ ኣውራ ንምሉእ ህዝቢ ኤርትራ ኣሰንቢዱ ዘሎ ኸኣ ኣዴታት ኤርትራውያንሲ ንደቀን ከኒና ፈውሲ ሂበን ተላኢኸን ማለት እዩ፣ ብሲኣይኤ ብናይ ዓለም ውዲት ንደቀን ይሸጣ ኣለዋ ክብል ከኣ ተሰሚዑ። እቲ ዘገርም ምናልባሽ እዚ ኣገዳሲ ስለ ዝኾነ እስኪ እታ ካብ ቃሉ ባዕልኹም ክትሰምዕዋ ኸኣ ናይ 1 ደቂቕ ክዕድመኩም። ኣንስቲ ብገዛ ንህፃናት ከም ዝነፍፁ ክገብራ ዝካየድ ዝተፈላለየ ዘመተ ንዕኡ መሳለጥያ መህደሚ መስገር ዶብ ዝኸውን፣ ካብ ዶብ ምስ ሰገርካ ከዓ ክሳብ ኣብ ቃላይ ጥሒልካ ትመውት ዝገይድ ነገር ሃንደበት ወይ ፍኑ ነገር ኣይኮነን። ውዱብ ናይ ስለያ ትካላት፣ ዓበይቲ ናይ ስለያ ትካላት ኣብ ኤውሮጳን ኣብ ኣሜሪካን ዘለዋ ዝውድብኦ ገጅፍ ማል ሰሊዕናሉ ዝሰርሓሉ ዘለዋ እዩ። እንታይ ንገብር፣ ከመይ ጌርና ንምክቶ፣ ከመይ ጌርና ንሰርሖ ካልእ ኣርእስቲ እዩ። ግን ብኸምኡን ወዲ ከምኡን ነዛ ሃገር ከሰንፍ እየ ኢሉ ዝሓስብ የዋህ ጥራይ እዩ ክብል ዝኽእል ኣነ። እዚ ማለት ግን ኣስተናዒቕና ንዕኡ ኣይንግደሰሉን ኢና። ስለምንታይ ዝኸውን ዘሎ፣ ብኸመይ ዝኸውን ዘሎ፣ ከመይ ጌርና ክንምክቶ ክንክእል ኣለና። ህፃናት ቆልዑ ኣዴታቶም ከኒና መደቀሲ ገይረን ዶብ ኣስጊረን ንኤሮጳ ዝሸጥዎም ኣለዉ። ኣብ ኤሮጳ ፋሕፋሕ ኢሎም ጠፊኦም ዘለዉ ህፃናት በሽሓት ዝቁፀሩ እዮም። ኣላይ ናባይ ዘይብሎም ጠፊኦም ተባሂሉ ዝውረ ወረ ብኸመይ መንገዲ ክንርድኦ ንኽእል? ከምዚ ዝኣመሰለ ሰብኣውነት ኣሎ ድዩ? ንሃገራት ፋሕፋሕ ኣቢልካ፣ ነናሕድሕዶም ኣናቑትካ፣ ንጸጋታቶም ዘቑዕካ፣ ኣብ ዓብዪ ብንእሽተይ ንሕስያ ዘይብሉ በደል ጥፍሽና ጥራይ እየ ዝብሎ ኣነ። ንሕና ምናልባሽ ግዳይ ናይ ከምዚ ዝኣመሰለ ሕሙም ኣእምሮ ኮይንና ክንብል ንኽእል፣ ግን ከምዚ ቀዲመ ዝጠቐስኮ ኣየሰንፈናን ከሰንፈና እውን ኣይኮነን። ኣይነስተናዕቖን። ዕዮ ገዛና ካብ ምግባር ከዓ ዓዲ ንውዕልና። በርቲ ዓቕሚ ምዝቋቕ ዝበሃል ዳሕረይ ምናልባሽ ኣብተን ናይ ወፃኢ ዘለዋ ርእስታት መፂና። ክቡራን ተኸታተልትን እምበኣር እዚ ቃል ንቓሉ እቲ ውልቀ መላኺ መራሒ ናይ ህግደፍ ዝበሎ እዩ ማለት እዩ። ኣዴታት ኤርትራውያን ካብ በዓል ሲኣይኤ ካብቶም ንሱ ድብሎም ዘሎ ናይ ጸጥታ ከኒና ወሲደንሲ ደቆም ኣደንዚዘን ንወጻኢ ክሸጦም ክብል እዚ ኣምላኽ ኣሎ እንተኾይኑ ወይ ረቢ እንተሎ ከዓ ባዕሉ ይኽፈሎ ንብል። ዜናታትና ብምቕጻል ሓደ ኣባል ሃገራዊ ኣገልግሎት ስድራ ቤቱ ሒዝዎ ንስድራ ቤቱ ሒዝዎ ዝኸይድ ዝነበረ ቁጻር ኣስቤዛ ኣብ ኬላ ሓጋዝ ምስ ተሃገረ ብኣንጸርጽሮት ንሓደ ኣባል ጉምሩክ ክቐትሎ ከሎ ንኽልተ ከዓ ኣቑሲሉ። ብዕለት 19 ጥሪ ሰዓት 10 ቅድሚ ቀትሪ ኣብ ተሰነይ ብኣውቶቡስ ንስድራ ቤቶም ኣስቤዛ ተማሊኦም ናብ ኣስመራ ዝጓዓዙ ዝነበሩ ኣባላት ሃገራዊ ኣገልግሎት ኣብ ሓጋዝ ንብረቶም ድሕሪ ምህጋር በቲ ተግባራት ዝተቖጥዐ ሓደ ካብቶም ኣባላት ሃገራዊ ኣገልግሎት ካብቶም ነቲ ቁጻር ምጻር ቡን ሽኮር ዝሃገርዎ ኣባላት ጉምሩክ ብረት ብምንዛዕ ንሓደ ሰብ ቀቲሉ ነቶም ክልተ ኻ ከም ዘቑሰለ ተሓቢሩ። እቲ ኣባል ሰራዊት ድማ ድሕሪ እቲ ፍጻሜ ናብቲ ኣብቲ ከባቢ ዝነበረ ቤት ጽሕፈት ጉምሩክ ኬላ ኢዱ ብምሃብ ተፈሊጡ ኣሎ። በዚ ዝተፈጥረ ኩነት በቲ ኣብቲ ሰዓት ዝንቀሳቐስ ዝነበረ ኣውቶቡሳት ዝነበረ ህዝቢ ነቲ ዘጋጠመ ጉዳይ ንኸይፈልጥ ብምባል ድሕሪ እቲ ፍጻሜ በቲ ብኬላ ዝሓልፋ ዝነበራ ኣውቶቡሳት ብዘይ ተፍተሻን ብዘይ ሰራዊት ዘይ ጠጠው ከይበላን ክሓልፋ ከም ዝመደቡ ከማን ተፈሊጡ። ካብ ጋሽ ባርካ ዝርከቡ ኣባላት ሓይልታት ምክልኻል ብዕረፍቲ ናይ ስድራ ቤቶም ዝኸዱሉ እዋን ተመሊሶም ንዝኸዱሉ ኪሎ ሽኮር፣ ቁጻር ቡን ኣብ ኬላታት ሓጋዝ ዝዋፈሩ ኣባላት ጉምሩክ ስለ ዝምንዝዖም ነቶም ብድኽነት ሽግርን ሓሲምዎም ዝጸንሖ ስድራ ቤቶም ጥራሕ እዮም ከእትውዎ ከሸግሩ ምጽንሖም ይፍለጥ እዩ። ነጋዶ ወይ ሃብታማት ስድራ ቤት ዘለዎም ኣባላት ሃገራዊ ኣገልግሎት ኣብቲ ኬላ ቁጽጽር ዝጸንሐ ኣዘዝቲ ብዘይገለ ነገር ከም ዘሕልፍዎም እውን ይፍለጥ። እዞም ንስድራ ቤቶም ድኻታት ዝኾኑ ኣባላት ሃገራዊ ኣገልግሎትን ሒዞሞ ዝጓዓዙ ቁጽቁጻር ቡን ሽኮር ኣብ ኬላ ሓጋዝ ክህገር ናይ ውልቀ ሰባት መዓላ ይውዕል ምህላዉ ኸዓ ይፍለጥ። ኣብ ሓጋዝ ብብዝሒ ሚልዮናት ዝግመት ንብረትን ብዘይ ወረቐት መራኸቢ ዝህገርን ሓለፍቲ ነቲ ንብረት ተጠቒሞም ኣብ ኣስመራን ከረን ከም ዝሸጥዎ ኸዓ ይፍለጥ። ብሰንኪ እዚ ኣሰራርሓ እዚ ኣብ ኣስመራ ሽኮር ንኪሎ 70 ናቕፋ ይሽየጥ ከም ዘሎ እውን ካልኦት ሃለቕቲ ኸዓ ብተመሳሰሊ ዋግኦም እናዛየደ ይመጽእ ከም ዘሎ ክብል። ከም ወይዘሪት ጽጌረዳ ዝኣመሰላ ጀነራላት ማዕተብ ኣብ ክሳደን ዝኣሰራ ነጋዶ 35 ኪሎ ወርቂ ብኤርፖርት ከሕልፋ ከለዋ ድኻታት ኣባላት ሃገራዊ ኣገልግሎት ንኣዴታቶም ዝማልእዎ ቁሩብ ቡን ሽኮር ኣብ ኬላታት ክህገር ምርኣይ ንብዙሓት ዜጋታት ኣቖጢዑን ንምሉእ ህዝቢ ኤርትራ ኣሰንቢድን ከም ዘሎ ኸዓ ይፍለጥ። ኣምባሳደር ዓብዲ ሄጂ ኣብ ትሕቲ ቀይዲ ኣትዩ። ኣብ ሰዓታት ለይቲ ናይ ዕለት 25 ጥሪ፣ ይቕሬታ፣ ኣምባሳደር ዓብዱ መሓመድ ዓብዱ ሄጂ ብሓይልታት ጸጥታ ካብ ገዝኡ ተቐይዱ ከም ዝተወስደ ምንጭታት ሬድዮ መድረኽ ሓቢሮም። ኣምባሳደር ዓብዲ ሄጂ ናይ ስራሕን ናይ ናብራን ህይወት ዲፕሎማስያናት ክመሓየሽ ኣለዎ፣ ኣብ ወጻኢ ተመዲቦም ዝለኣኹ ኣምባሳደራት ዲፕሎማስታት ንስድራ ቤቶም ናብኦም ክገሹ ይኹን ምስኦም ክነብሩ ከፍቅድሎም ኣለዎ። እዞም ስድራኹም ናብ ወጻኢ ኣትሪፍኩም ተባሂሎም ንዓመታት ኣብ መገሻ ተኣጊዶም ዘለዉ እገዳ ክለዓለሎም ኣለዎ ዝብል ጎስጓስ ናብቶም ንዓመታዊ ኣኼባ ሚሸናት ናይ ኤርትራ መጺኦም ዘለዉ ናይ ኤርትራ ኣምባሳደራት ልኡኻትን ሚሸናት ኣካይዳን ብዝብል ክስን ምስኡ ዝተኣሳሰረ ካልኦት ጉዳያትን ኣብ ትሕቲ ቀይዲ ከም ዘእተዎ ኸዓ ይፍለጥ። ኣምባሳደር ዓብዲ ሄጂ ዲፕሎማስያዊ ፓስፖርት ተጠቒምካ ስድራ ቤትካ ንወጻኢ ልኢኽካ ብዝብል ክሲ እውን ኣለዎ። ኣብ መገሻ ተኣጊዱ ምጽንሑ ሓደ እዋን እውን ብሓይልታት ኢሚግሬሽን ኣብ ኤርፖርት ክምለስ ብምጽንሑ ዝተሓበሩ እቶም ምንጭታት፣ ሓሓሊፉ ድማ ዝወሃቦ ፍቓድ ናብ ማእከላይ ምስራቕ ከይገይሽ እውን ይፍቀዶ ምንባሩ ሓቢሮም። ኣምባሳደር ዓብዲ ሄጂ እቲ ቀንዲ ፖሊስ ዘውርዶ ስምብራት ንምግላጽ ብዙሓት እዋናት ነቲ ደቁን ስድርኡን ከይረኣየ ብመስተን ብብስጭን ዝሞተ ቆንስል ሳልሕ ናውድ ብተደጋጋሚ ካብ ኣብነት የልዕሎ ከም ዝነበረ ኣብ ዝተፈላለየ ኣኼባት ኸዓ ኣብ ኣስመራ ሓቢሮም። ምስ ኣምባሳደር ዓብዲ ሄጂ ኣብ ጉዳይ ምምሕያሽ ናብራን ምክልኻል ምልኣኽ ስድራ ቤታት ዝዘተየ፣ ነቲ ውሳኔ ሰብኣውነት ዝጎደሎ ክብሉ ዝገለጹ ኣትሪሮም ዝነቐፉ ከም ኣምባሳደር ዑስማን መሓመድ ዑመር ካልኦት ዝኣመሰሉ ዲፕሎማስያት እውን በቲ ጉዳይ ኣብ ትሕቲ ምክትታል ከም ዘለዉ እቶም ምንጭታት ደጊሞም ይሕብሩ። ኣምባሳደር ዓብዱ ሄጂ ዝርከቦም ጉጅለ ኣብ ሆቴል ኣምባሳደር ካልእ ከባቢታን ጥቡቕ ምክትታል ይግበረሎም ምንባሩ ናይ ቴሌፎን ርኽክባቶም እውን ተጠሊፉ ከም ዝተረኽበ ኸዓ ይፍለጥ። መወዳእታ ዜና። ዕጡቓት ሱዳን ናብ ሊብያ ክሰግሩ ዝነበሩ ኤርትራውያን ዝርከቦም 64 ስደተኛታት ከም ዝሓዙ ተፈሊጦም። ምስ ኣዕራብ ሚሊሽያ ጃንጃዊድ ምትእስሳር ዘለዎም ዝነበሮምን ዕጡቓት ሱዳን ናብ ሊብያ ንምስጋር ዝወጠኑ 64 ስደተኛታት ከም ዝሓዙ ተገሊጹ። እቲ ጉጅለ ሚሊሽያ ብሰሉስ 24 ጥሪ ኣብ ሰሜናዊ ዳርፈር ኣብ ዝሃቦ መግለጺ፣ እቶም ዜጋታት ኤርትራውያንን ኢትዮጵያውያን ሶማልያውያንን የመንን ብምዃኖም ክጥቀስ ከሎ፣ ሽዱሽተ ቆልዑትን 10 ደቂ ኣንስትዮን ዝርከብዎም እዮም ነይሮም። እቲ ጉጅለ ብ8 ጥሪ ናብ ሊብያ ዝሰግሩ ዝነበሩ እውን እንተኾነ 115 ስደተኛታት ከም ዝሓዘ እዩ ዝዝከር። እቲ ካልእ ኣብ ዳርፎር ኣንጻር ጸለምቲ ደቂ ሰባት ዓልየት ናይ ምጽናት ተግባራት ከም ዝፈጸመ ዝፍለጥ ዝኽሰስ ጃንጃዊድ ዝተባህለ ጉጅለ ምዃኑ ዝንገረሉ መለሻ ኣብ ሰነ 2016 ኣብ ደቡብ ሱዳን ሊብያን ዝወፍሩ 1500 ስደተኛታት ሒዙ ናብ መንግስቲ ሱዳን ከም ዘረከበ ይግለጽ። መንግስቲ ሱዳን ከኣ ንሓያሎ ካብ እዚኣቶም በብእዋኑ ንኤርትራውያን ዘሎ ብግዴታ ናብቲ ግናይ ስርዓት ህግደፍ ከም ዝመለሶም ይፍለጥ። ክቡራን ተኸታተልቲ መደብና፣ ናይ ሎሚ ዜናና ኣብዚ ዛዚምና ኣለና። ካብዚ ቀጺልና እስኪ ምስ ትኽተል ዜማ ክንገድፈኩም። ክሓተካ ግዜ ክንደይ ትሓስብ? ክሓተካ ግዜ ክንደይ ወትሓስብ? ፋሕ ኣቢልካለይ ስድራይ፣ ሰላም ባሃባ ዝዓደይ። ኣንታ ፈገር ግዜ እዋይ ክትጭክን፣ ኣቤት ክትረግም። ክሓተካ ግዜ ክንደይ ትሓስብ? ፋሕ ኣቢልካለይ ስድራይ፣ ሰላም ባሃባ ዝዓደይ። ኣንታ ፈገር ግዜ እዋይ ክትጭክን፣ ኣቤት ክትረግም። ክሓተካ ግዜ ክንደይ ትሓስብ? ፋሕ ኣቢልካለይ ስድራይ፣ ሰላም ባሃባ ዝዓደይ። ኣንታ ፈገር ግዜ እዋይ ክትጭክን፣ ኣቤት ክትረግም። ከም ነፋሒቶ ሕብርኻ ቀያሪ፣ ተመን መንደላይ ድብያኻ ሰዓሪ፣ ወረኻ መርድእ ኣውያትካ ገዓሪ፣ ስደት ሕላገትካ ወይ ግዜ ፈካሪ። ዓቕሊ በዚሑ ግዜ ግደፍ እባ፣ ፋሕ ዝበለ ኩሉ በጃኻ ራኽባ። ወላዲ ምስ ውሉድ ንኡሰይ ዕምበባ፣ እልምነካ ኣለኹ ግዜ ስምዓኒ እባ። ክቡራን ተኸታተልቲ መደብና እምበኣረይ፣ እወ፣ ከምዚ ዝወናም ሓርበኛ ዝብሎ ዘሎ፣ ግዜ ይገፍዓና ኣሎ። ግዜ ኸዓ መሪር እዩ፣ ግዜ ኸዓ ርጉም እዩ፣ ጨካን እዩ ይብሎ ኣሎ ማለት እዩ። ስለዚ ግዜ ኩሉ ግን ግዜኡ ብግዜኡ እውን ክመጽእ እዩ። ራህዋ እቲ ንሕና ንምነዮ ቃልሲ እውን ወጻዓ ርኢርታሽ ክብል። ካብዚ ምቕጻል እምበኣረይ፣ ከምቲ ኣብ መእተዊ ዝበልናዮ፣ ክቡራን ተኸታተልቲ መደብና፣ እቲ ሰላማዊ ኣገባብ ናይ ስልጣን ምቅባል ናይ ብሓቂ ንዓለምና ቅሳነትን ሰላም ዝህብ ስለ ዝኾነ፣ ኣብነታዊ፣ ንሕና ክንጥቀመሉ ንኽእል ትምህርቲ ኮነና ዝኽእል ንኤርትራዊ፣ እስኪ ካብ ርእሰ ኣንቀጽ ናይ ሰልፊ ዲሞክራሲ ዝኽተል ንስማዕ። ኣብነታዊ ሰላማዊ ምስግጋር ስልጣን፣ ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ኣብዚ ቀረባ መዓልታት ኣብ ዓለምና ካብ ዝተራእዩ ዓበይቲ ፍጻሜታት ሓደ ኣብ ሕቡራት መንግስታት ኣሜሪካ ዝተኻየደ ሰላማዊ ናይ ስልጣን ምስግጋር እዩ። ኣብዚ ምስግጋር ንምብጻሕ ነዊሕ ግዜ ዝወሰደን ብሓያል ምፍሕፋሕ ዝተሰነየን መስርሕ ምርጫ እዩ ተኻይዱ። መስርሕ እቲ ምርጫ ኣብ ተመክሮ ኣሜሪካ ልሙድ ዘይነበረ ክሳብ ናይ ውልቃዊ ህይወት ሰባት ዝወርድ ሰፊሕ ንዓይ ምረጹ ወፈራ ስለ ዝነበሮ ውጽኢቱ እንታይ ክኸውን እዩ ዝብል ርሱን ትጽቢት ኣሕዲሩ ነይሩ። ካልእ ፍሉይ ዝገብሮ ኸኣ ውጽኢቱ ኣንጻር ግምት ብዙሓት ምንባሩ እዩ። ድሕሪ ውጽኢት ምርጫ እውን እቶም ኣብ መንግስታዊ ምምሕዳር ኮነ ውትህድርና ተመክሮ ዘይብሎም ኣብ ታሪኽ መራሕቲ ኣሜሪካ ብዕድሚኦም ዝደፍኡ ሃብታም ነጋዳይ ዶናልድ ጆን ትራምፕ ምስ ተመርጹ እሞ ግዜ ገና ስልጣን ከይተረከቡ ኣብ ብዙሕ ጉዳያት ኣንጻርቲ ሃገሮም ክትምርሓሉ ዝጸንሐት ፖሊሲታት ክኸዱ ምዃኖም መደረታት የስምዑ ስለ ዝነበሩን ዓወቶም ኣብ ምርጫ ናይ ግዳም ኢድ ከም ተሓወሶ ዝዝረብ ስለ ዝነበረን እቲ ናይ ስልጣን ምርኽኻብ እውን ብኸመይን ክኸውን እዩ ዝብል ሕቶ ክኽተል ጸኒሑ እዩ። እንተኾነ እቲ መስርሕ ከምቲ ልሙድ ብሰላማውን ቅዋማውን ኣገባብ ተኻይቱ መጻኢ ውጽኢት ከመይ ከም ዝኸውን ኣብ መጻኢ ዝረአ ኮይኑ ኣሜሪካውያን ነቲ ምስግጋር ደረጃኦም ብዝምስጥ ዲሞክራሲያዊ ኣገባብ ተግቢሮምዎ ኣለዉ። እዚ ኣሜሪካዊ ዛዕባ እዚ ዝያዳ ሰሓቢ ኮይኑ ዝጸንሐ ኣብቲ መስርሕ ብዝነበሮ ውረድ ደይብ ጥራሕ ዘይኮነ ኣሜሪካ ኣብ ዓለምና ካብ መዳያት ቁጠባ ኮነ ፖለቲካዊ ዲፕሎማስን ብዘለዋ ጽልዋ ኣብኣ ዝፍጠር ምዕባለ ኣብ ልዕሊ ካልኦት ኣወንታውን ይኹን ኣሉታዊ ጽልዋን ተጽዕኖን ስለ ዘሕድር እዩ። ኣብዚ እዋን እዚ ዳርጋ ኣብ ኩሉ ኩርናዓት ዓለም እንዳተባርዐ ናይ ብዙሓት ኢድ ኣእታውነት እንዳተወሰኸ መተካእታ ዘይብሉ ህይወትን ንብረትን ዘብርስ ዘሎ ናብ ውግእ ዘማዕበለ ጎንፅታት መንቀሊኡ ምስ ምቅብባል ስልጣን ሓዚልዎ ዝመጽእ ቁጠባዊ ረብሓን ዝተተሓሓዘ እዩ። ገለገሊኡ ብደጊኡ ክረአ እንከሎ ፖለቲካዊ ልዕልና ጥራሕ ዝደረኾ ይመስል። እንተኾነ ቁጠባ ዘይደረበ ፖለቲካዊ ኸኣ የለን። ዝተፈላለየ ወገናት ምስ ስልጣን ዝርከብ ረብሓ ይምቅሮም እሞ ካብኡ ዘይምልቓቕ ህዝብን ሃገርን ኣብ ግምት ዘየእቱ ምስምስ ይፈጥሩ። ኣብቲ ምስምሳት ኣብ ሓደ ኣጋጣሚ ፈትዮም ንዘጽደቕዎ ቅዋም ይጠልምዎ እሞ ወይ ክጽግንዎ ይፍትኑ። ምናልባት እውን ነዚ ረብሓ እዚ ክብሉ ከሎ ገና ንቅዋም ከም ቁርን ኣስሓይታን ፈሪሖም ብዘይበኡ መቆጻጸሪ ዘይብሉ ቀይዲ በተኽ ጉዕዞ ይጅምሩ። እዚ ኩሉ ተደማሚሩ ንዘይቁርዑይ ኣተሓሕዛን ኣሰጋግራን ስልጣን ዘንጸባርቕ እውን እዩ። እዛ ቀዲምና ዘልዓልናዮ ናይ ኣሜሪካ ኣጋጣሚ ኣሜሪካን ኪኖቲ ተመሪጹ ስልጣን ዝሕዝ ሰልፊ ኮነ ውልቀ ሰብ ሃገሮምን ህዝቦምን ከም ዘገድሶም ዝተረጋገጸ እዩ። ኣሜሪካውያን ነዚ ዝበቕዑ ፍልልያት ስለ ዘይብሎም ዘይኮነስ ነቲ ፍልልያቶም ብስልጡን ኣገባብ ስለ ዘመሓድርዎ እዩ። ካብዚ ሓሊፉ ምስ ኩሉ ትዕዝብቶምን ዘይዕግበቶምን ንቅዋምን ዘለዎም ዘይዕጸፍ ምእዙዝነት ዘረጋግጹ እውን እዩ። ናይቶም ኣብ ዝተፈላለዩ ዛዕባታት ኣንጻር ዶናልድ ጆን ትራምፕ ክሕንሕኑ ዝጸንሑ ኣካላት እተን ክዕወታ ዓብዪ ግምት ተገቢርለን ዝነበሩ ግና ዝተሳዕራ ሴናተር ሂላሪ ክሊንተን ከይተረፈ ኣብቲ ሰላማዊ ናይ ስልጣን ምስግጋር ስነ ስርዓት ምስታፎም ከዓ ልዕልናን ዘይዕጸፍ ምጽዋር ኣሜሪካውያን ዘመልክት ተተባሂሉ ምግናን ኣይኮነን። ካብዚ ሓሊፉ ብመሰረቲ ናይ ብዙሓት ይተግበር ናይ ውሑዳት ከዓ ይሰማዕ ዝብል ዲሞክራሲያዊ መትከል ኣብ ኣተሓሕዛ ትራምፕ ትዕዝብትን ዘይዕግበትን ዘለዎም ኣሜሪካውያን ብመሰሎም ተጠቒሞም ብመልክዕ ሰላማዊ ሰልፊ ምቅዋሞም ካልእ መርኣያ ዲሞክራሲ እዩ። እዚ ኩነታት ምስቲ ኣብ ጋምቢያ ዘጋጠመ ዘይዲሞክራሲያውን ዘይቅዋማውን ኩርኳሕ ምስግጋር ስልጣን ብሓባር ምምፅኡ ብሓፈሻ ንኣፍሪቃውያን ኣብ ትዕዝብቲ ዘወድቕ እዩ። ንሕና ኤርትራውያን ከዓ ካብዚ ትዕዝብቲ እጃምና ዓብዪ እዩ። እዚ ንሕና ኤርትራውያን ኮነ ካልኦት ብሓፈሻ ናይ ዲሞክራሲ ብፍላይ ከዓ ናይ ሰላማውን ቅዋማውን ናይ ስልጣን ምስግጋር ተጠቀምቲ ዘይኮና ኣካላት ክንመሃረሉን ክንርዕሞን ዝግባአና እዩ። ነዚ ክንበቅዕ ድማ ከምቲ ወትሪ እንኸምስዖ ብክለሰ ሓሳብ ዘይኮነ ብተግባር ጽውረት ምክእኣልን ክትሰምዕ ቁሩብ ምዃን ምኽባር መሰረታዊ ዲሞክራሲያዊ ኣዕኑድ ትሕቲ ሕጊ ምዃንካ ምእማን ሰኒቕና ካብ ናይ ግድን ኣነ ዝደልዮን ዝበልክዎን እንተዘይኮይኑ ባዕሉ ይፈልጥ ዝብል ትምክሕቲ ክንወፅእ ዘይዝለል ቅድመ ኩነት እዩ። ኣብ ዝኾነ መስርሕ ጉዳያት ከምቲ ዝኾንዎ እምበር ሙሉእ ብሙሉእ ከምቲ ንጽበዮ ከም ዘይኮነልና ብልቢ ምእማን ኣብ መንገዲ ዕዉት ቃልሲ መባእታዊ ጉዳይ እዩ። እዚ ኸዓ ከምቲ ኣነ ዝህሉ ንሕና ምስ እንህሉ ዝብል ዝበሃል በበይንኻ ዘይኮነስ ብሓባር ምስ ዝዕመም እውን እዩ። ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ። ከዓለቲ ከኣመልየ ምስ ትበሳ ምስ ትገበልየ ኣብ ቱርባና ኣብ ትገደልየ ኣሕዋተይ ፋሕፋሕ ኢሎም ንዕባክዮም። ይበልዕ ኣለኹ ኣነ ናይ ጠመኹን ይሰትን ኣለኹ ኣነ ናይ ጸማእኩን ይኽደን ኣለኹ ኣነ ናይ ዓረቅኩን ሓሳባት ናይ ልበይ ጌና ናይ መላእኩ ሓሳባት ናይ ልበይ ጌና ናይ ሰመንጎ። ክቡራን ተኸታተልቲ መደብና እምበኣረይ ክንሰምዓ ጸናሕና ወናም ፀሃይቱ በራኺ እያ። እዛ ህብብቲ ታሽሙ ኸዓ እሳ ጥራሕ ዘይኮነት እዞም ገዳይም ወናማት ስነ ጥበባውያን ደረፍቲ ሃገርና ልክዕ እቲ ሃለዋት ህዝቦምን ሃገሮምን እዮም ዝዛረቡ። ስለዚ ኣስመራ ትጽዋዓ ነይራ ነስመራ፣ ኣስመራ ካብቲ ዕዙዝ ሽማ ማለት እዩ፣ ደስመራ ኣዴታት ዋዕሮታት ኣዴታታ ሽም ዝረኸበት። ኣሕዋተይ ፋሕፋሕ ኢሎም እየ ንዕባ ኣክብዮም፣ ሓሳባተይ ከዓ ጌና ኣይሰመረለይን ትብል ዘላ እዋናዊ ሕቶ ስለ ዝኾነ ብኡ ኢና መሪጽናልኩም። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎም መደብና ናይ ትግርኛ ኣብዚ ክንዛዝም ኢና። ድሕሪ ቁሩብ ደቃይቕ ኣብ ናይ ዓረብ መደብና ከእትወኩም እየ። ግን እዛ ወናም ፀሃይቱ በራኺ ክሳብ ንቀራረብ እንደገና ክትደግማ እያ እታ ደርፋ። ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ፣ ኣስመራ ወርቂ ሚሎነይ። ከዓለቲ ከኣመልየ ምስ ትበሳ ምስ ትገበልየ ኣብ ቱርባና ኣብ ትገደልየ ኣሕዋተይ ፋሕፋሕ ኢሎም ንዕባክዮም። ይበልዕ ኣለኹ ኣነ ናይ ጠመኹን ይሰትን ኣለኹ ኣነ ናይ ጸማእኩን ይኽደን ኣለኹ ኣነ ናይ ዓረቅኩን ሓሳባት ናይ ልበይ ጌና ናይ መላእኩ ሓሳባት ናይ ልበይ ጌና ናይ ሰመንጎ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر جيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 28 من يناير، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى استوديو الأخبار. اعتقال السفير عبدو هيجي. استمرار لحملة الاعتقالات التي بدأت عشية رأس السنة، اعتقلت السلطات الأمنية في أسمرة هذا الأسبوع السفير عبدو هيجي، عضو مركز الدراسات الاستراتيجية. فقد أكد أكثر من مصدر اقتادت مجموعة من رجال الأمن السفير والإعلامي السابق الزميل عبدو هيجي إلى جهة غير معلومة، ليضاف إلى عدد كبير من قيادات وكوادر الجبهة الشعبية لتحرير إريتريا، بجانب أعداد غفيرة من مناضلي الثورة الإريترية ونشطاء الشعب الإريتري. هيجي من أوائل الإعلاميين الذين ساهموا بفعاليات في تأسيس جهاز إعلام الجبهة الشعبية، خاصة القسم العربي في الميدان، ثم بعد التحرير ساهم في تأسيس التلفزيون الرسمي وأصبح مديرا عاما له، وتم إبعاده سفير في الدنمارك في 2002، ثم الباكستان ليتم استدعائه إلى أسمرة. تلقى هيجي تعليمه في العراق، ثم التحق بالجبهة الشعبية في العام. عشرات الجثث لضحايا الهجرة غير الشرعية في صحراء السودان. أورد موقع الجماهير على الشبكة العنكبوتية عن عثور مسافرون من السودان في طريقهم إلى دولة ليبيا المجاورة عبر الصحراء الكبرى على عشرات الجثث لسودانيين وأجانب يرجح أنهم من ضحايا الهجرة غير الشرعية كانوا في طريقهم إلى ليبيا. وأبلغ أحد المسافرين رفض الإفصاح عن اسمه الجماهير أنهم عثروا على عشرات الجثث في الصحراء الكبرى على الحدود الليبية السودانية، لقوا حتفهم بسبب العطش على سيارات مهربي البشر ذات الدفع الرباعي. وأشار إلى أن المنطقة الصحراوية التي وجدوا فيها الجثث تعتبر من النقاط الصحراوية التي تتوه فيها سيارات مهربي البشر، وإنها ليست المرة الأولى التي يعثر فيها على جثث لضحايا الهجرة غير الشرعية في ذات المنطقة. وأضاف أن شبكات التهريب التي تمول مثل هذه الرحلات تعلم بأن إحدى سياراتها تاهت في الصحراء، إلا أنها لا تبلغ السلطات المختصة خوفا على مستقبل عملها، الأمر الذي يؤدي لضياع أرواح المئات من المهاجرين. وتنشط عصابات تهريب البشر في الحدود السودانية الليبية، حيث يسافر مئات السودانيين إلى ليبيا لجلب السيارات المعروفة محليا بالبوكو، والتي تعتبر مصدرا للثورة في إقليم دارفور، وفقد العشرات أرواحهم في رحلات مماثلة. اعتقالات ضباط في إريتريا. اعتقلت السلطات الإريترية 24 ضابطا بحريا و12 من قادة السرايا، وذلك في نهاية شهر ديسمبر 2016. المصدر الوثيق الذي تحدث لوكالة زاجل الإريترية للأنباء أكد أن سبب الاعتقالات الجديدة كان مطالبة هؤلاء الضباط بإيفاء حقوق الجيش من المرتبات المالية والعلاوات، معترضين على سياسة الحكومة في الخصم الإجباري الذي يقوم به البنك الرسمي. حملة تجنيد بقرى جرمايكا تطارد بالرصاص هاربين إريتريين إلى كسلا. شنت السلطات الإريترية بتاريخ 21 يناير الجاري حملة تجنيد إجباري على قرى الحدود بمحاذاة ولاية كسلا السودانية. شملت جرمايكا والقرى المحيطة بها شرق مدينة كسلا السودانية. سكان القرى المستهدفة في معظمهم رعاة يتحركون بين السودان وإريتريا، وقد حاول كثير منهم إبقاء الحملة بالعبور إلى السودان. شاهد عيان تواصلت معه الأنباء أكد أن السلطات الإريترية لاحقت الهاربين منها بالرصاص الحي، ونتيجة لذلك قد أدركت بعضهم ونجا منها البعض الآخر. الجدير بالذكر أن النظام الإريتري تعود أن يتابع سكان الحدود بالتجنيد والخدمة الإلزامية ومنح الجنسية الإريترية حتى وإن كانوا داخل العمق السوداني، وفي المقابل يجدون مشقات إدارية كبيرة للحصول على الجنسية السودانية، ولهذا يعيش عدد منهم غير قليل دون الهوية السودانية، على الرغم من أنه مواطن سوداني أصيل يمتلك أرضا ومعيشة وتاريخا ونسبا وولاء وتواصلا اجتماعيا. وفي خبر مشابه، داهمت قوة عسكرية المصلين بمسجد منطقة ستمو على الحدود الغربية إقليم قاش بركة مقابل ولاية كسلا السودانية في صلاة الجمعة بتاريخ 20 يناير الجاري، فأحاطت بهم قوة عسكرية وقامت بإجبارهم على ركوب سيارات عسكرية واتجهت بهم إلى مجهول. بعض كبار السن العجزة رووا إلى مصدر الأخبار قصة اعتقال المصلين، ويعتقد أنهم أخذوا إلى معسكر تجنيد بمنطقة أفعبت التي يجمع فيها النظام مجندين كثيرين من مناطق مختلفة. انتهاكات واسعة لحقوق اللاجئين باليونان. كشفت تقرير منظمة حقوقية أن اللاجئين القاطنين بالمخيمات في اليونان تعرضوا لانتهاكات حقوقية، وأن نسبة 45.3% منهم لا يشعرون بالأمان. وبين عدد كبير من لاجئات المخيمات تعرضهن للعنف الأسري وإجبارهن على الزواج في سن مبكرة، في حين كشف قسم منهن عن تعرضهن للعنف الجنسي والتحرش والاغتصاب والإجبار على ممارسة الدعارة. وذكرت منظمة مشروع بيانات حقوق اللاجئين ومركزها بريطانيا أنها أعدت تقريرا لها بعد إجراء لقاءات مع أكثر من 300 لاجئ يقطنون المخيمات في اليونان، حيث أبدى 45.3% منهم بعدم شعورهم بالأمان فيها، وأن 82.9 أكدوا أنهم تعرضوا لعنف الشرطة اليونانية. وطبقا للتقرير فإن 69% من النساء في المخيمات لا يملكن أقفالا للمساكن التي يقطنهن، وأن لا يشعرن بالأمان ويخافن حتى من الذهاب إلى دورة المياه. ووفق التقرير فإن نسبة 28% من اللاجئين أكدوا أنهم لا يحصلون على المال لاستخدامات النظافة الشخصية. ويوجد باليونان 39 مخيما تحت سيطرة الدولة، إلى جانب مخيمات غير رسمية ومراكز إيواء تحت رعاية الأمم المتحدة. ترامب يحظر دخول مواطنين سبع دول إسلامية. قال الرئيس الأمريكي دونالد ترامب قرار تنفيذي يحظر دخول اللاجئين السوريين إلى الأراضي الأمريكية ويمنع إصدار تأشيرات دخول مواطنين ستة دول إسلامية أخرى، هو ما عده حقوقيون تمييزا ضد المسلمين ومخالفات للدستور الأمريكي. وقال ترامب عقب التوقيع أمس الجمعة إن القرار يمنع دخول من وصفهم بإرهابي الإسلام المتطرف، وأضاف أن نريد فقط أن نقبل في بلادنا هؤلاء الذين يدعمون بلادنا ويحبون شعبنا بعمق. وينص القرار الذي جاء تحت عنوان حماية الأمن من دخول إرهابيين أجانب إلى الولايات المتحدة على تعليق برنامج دخول اللاجئين بالكامل 4 أشهر على الأقل حتى يتم اتخاذ إجراءات تدقيق جديدة أكثر صرامة. كما يمنع القرار اللاجئين السوريين تحديدا من دخول الولايات المتحدة إلى أجل غير مسمى أو إلى أن يقرر الرئيس إنهم لم يعودوا يشكلون أي خطر. ويحظر القرار التنفيذي دخول الزوار من سبع دول إسلامية لمدة 3 أشهر على الأقل. وأعلن البيت الأبيض أن الدول هي سوريا وإيران والعراق وليبيا والصومال والسودان واليمن. إنقاذ مئات المهاجرين غير النظاميين بالبحر المتوسط. قال خفر السواحل الإيطالي إن نحو 1000 مهاجر غير نظامي تم إنقاذهم من قوارب متهالكة في البحر المتوسط يوم الجمعة، وتم العثور على جثة واحدة دون الإدلاء بتفاصيل عن جنسيات المهاجرين. أوضح في بيان أن المهاجرين الذين كانوا على متن ستة زوارق مطاطية وثلاثة زوارق خشبية تم إنقاذهم خلال تسعة عمليات مختلفة نفذتها بشكل خاص سفينتان تابعتان لخفر السواحل الإيطالي ومنظمة بروكتيفيا أوبن أرمز الإسبانية غير الحكومية. بحسب الأمم المتحدة فقد قتل أكثر من 5000 شخص العام الماضي خلال محاولتهم عبور المتوسط للوصول إلى أوروبا، خصوصا قبالة الشواطئ الليبية. ورغم الأحوال الجوية السيئة فإن توافد المهاجرين يتواصل. منع إدارة البلديات من إصدار عقود الزواج للذين لم يؤدوا الخدمة الإجبارية. تفيد مصادر إذاعة إرينا من أسمرة بأن إدارة البلديات في كافة أرجاء البلاد منعت من إصدار عقد زواج مدني لكل من لم يثبت أداءه للخدمة العسكرية الإجبارية. بموجب هذا الأمر الجديد، يلتزم طالبي عقد الزواج المدني بتقديم إثبات من الوحدات العسكرية تفيد بأداء صاحب الشأن للخدمة الإجبارية. وعلى نفس الصعيد، منعت المطاعم والشركات الخاصة من تشغيل كل من لم يؤدي الخدمة الإجبارية. وهددت الإدارات المحلية بأن كل من يشغل شخص لم يؤدي الخدمة سوف يتعرض للمسألة القانونية، ويشمل ذلك العمل في مطاعم أو بقالات أو الشركات الخاصة بالأسر. وتهدف المراسيم الجديدة إلى تضييق فرص التهرب من أداء الخدمة الإجبارية بالتزامن مع حملات المداهمة المتكررة للمنازل والأماكن العامة. منظمة كير الإنسانية: مليوني إريتري بحاجة لمعونة غذائية عاجلة. ذكرت منظمة كير البريطانية للإغاثة في تقريرها لها تحت عنوان المعاناة في صمت بأن 2 مليون إريتري بحاجة لمعونات غذائية عاجلة. وقالت المنظمة بأن هذه الأزمة الغذائية التي تعصف بالبلاد بشكل صامت بسببها ظاهرة الجفاف التي تضرب الأقاليم، بالإضافة إلى سياسات الحكومة الإريترية التي تمنع وصول المساعدات الغذائية للسكان. وكان تقرير لمنظمة اليونيسيف قد أكد حاجة المنظمة ل16 مليون دولار من أجل تقديم مساعدات غذائية لما يزيد عن مليون ونصف طفل إريتري. الجدير بالذكر بأن منظمة كير البريطانية الشهيرة ممنوعة بقرار حكومي رسمي من دخول إريتريا. ويشمل قرار الحكومة الإريترية العديد من المنظمات الإنسانية العاملة في مجال الإغاثة الإنسانية. وتقول المنظمة البريطانية بأن الإريتريين يعانون في صمت بسبب سياسات حكومتهم والظروف الطبيعية القاسية التي تضرب منطقة القرن الأفريقي. ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ انا لي زمان ما شفتكم. ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ انا لي زمان ما شفتكم. مشتاق كتير، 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 مشتاق كتير، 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 مشتاق كتير، كتير، كتير. مشتاق كتير، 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 مشتاق كتير، كتير، كتير لحياكم. ازيكم؟ كيف انكم؟ ازيكم؟ كيف انكم؟ ازيكم؟ كيف انكم؟ انا لي زمان ما شفتكم. يا ناس حرام، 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 يا ناس حرام، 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 يا ناس حرام، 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 يا ناس حرام، حرام، حرام. يا ناس حرام، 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 يا ناس حرام، حرام، حرام. ردوا علي، أنا ما غريب، أنا مين لكم؟ ازيكم؟ كنا مع الفنان السيد خليفة بأغنية مشتاقين كثير من الدولة السودان المجاورة، كما قال مشتاقين كثير أنا منكم لست غريب. عنوان مقالنا حركة فورتو والعقلية الطائفية بقلم صالح تيدروس. 4 سنوات مرت منذ أن اهتز أركان نظام الطاغية إسياس أفورقي في نهار ذلك اليوم 21 من يناير عام 2013، بفعل تحرك قوات الدفاع الإريترية بدعم جماهيري واسع لتصحيح مسار الدولة الإريترية وسيطرتها على وزارة الإعلام، ومن ثم إعلان المطالب الجماهيرية في البيان الذي قدم على الهواء مباشرة عبر التلفزيون المحلي، وهي العملية التي عرفت بحركة فورتو. وما زالت تفاصيل تلك العملية غامضة حتى الآن رغم مرور 4 سنوات، حيث لم ترشح إلا تفاصيل قليلة جدا، ويحاول كل طرف أن يعطي تفسيرا على طريقته الخاصة، حيث سارع النظام منذ الوهلة الأولى على وصفها بأنها حركة طائفية مستخدمة مصطلح القاعدة لتوصيف الحركة. استخدم هذا الوصف السفير السابق في منظمة الوحدة الإفريقية جرما أسمروم أثناء لقائه بالدبلوماسيين في أديس أبابا، ولكن سرعان ما تراجع النظام عن السير في هذا المنحى لإدراكه بالعواقب ولمعرفته الكاملة بأن الحقيقة تجانب ما ذهب إليه بعض رموزه المتسرعين من أمثال يماني مانكي وجرما أسمروم. في الجانب الآخر لحظ من خلال متابعة وسائل الإعلام التابعة لقوى المعارضة في الخارج إنها غير ملمة بالتفاصيل، بل هناك ما أشبه بالجدار العازل بين التفاعلات الداخلية والتحركات الخارجية. وقد بدأ ذلك واضحا من خلال ترديد اسم البطل الشهيد العقيد سعيد علي حجاي قائد عملية فورتو، ونشر صوره في مواقع التواصل الاجتماعي كرمز للمقاومة الداخلية دون التركيز على رفاقه الآخرين من قياديين عسكريين وسياسيين، سواء الذين يقبعون في غيابه السجون أو الذين لم تجد السلطات القمعية دليلا يدينهم قطعا. لم يكن الشهيد البطل سعيد علي حجاي شخصية عادية، فهو معروف بشجاعته وقوة شخصية في أوساط وحدات فرقة الأسلحة الثقيلة 74 التي قام إسياس أفورقي بتفكيكها بعثرتها منذ منتصف التسعينات، عندما شعر بأن الخطر قد يأتيه من هذه الوحدات، حيث كانت فرقة الأسلحة الثقيلة تضم مقاتلين أشداء شجعان لا يترددون في المبادرة لتصحيح المسار إذا أحسوا بأن هناك اعوجاجا، وهم الذين تصدوا انتفاض المقاتلين في العام 1993. بعد أن فكك إسياس الفرقة 74 وسرح معظم قادتها أو تم تحويلهم إلى الأجهزة المدنية من أمثال رمضان أولياي وودح بلاتا ومحمد غولاي وغيرهم، شكل وحدات للدبابات منفصلة عن بعضها البعض، كل وحدة منها تابعة للمنطقة العسكرية المعينة، ولكن دون أن يكون لقائد المنطقة العسكرية أي سلطة عليها، حيث عين إسياس المدعو صهي مكنن المعروف بودي موكا منسقا عاما لوحدات الأسلحة الثقيلة، ليتولى إسياس شخصيا إدارة شؤون الدبابات عبر التقارير والتوجيهات التي ينقلها ودي موكا. تجدر الإشارة إلى أن ودي موكا هو نفس الشخص الذي أطلق عليه البطل سعيد علي حجاي النار أمام وزارة الإعلام عندما جاء هذا الشخص إلى فورتو مبتعثا من إسياس ليتحدث معهم باستعلاء كي ينسحبوا من مواقعهم. وقطعا أيضا لم تكن حركة فورتو مجرد حركة معزولة قامت بها مجموعة عسكرية يقودها العقيد سعيد علي حجاي، بل كانت ثورة شاملة ضمت قطاعات واسعة من العسكريين والسياسيين والإداريين والشباب والكوادر الغيورين على الوطن من الذين ينتمون لكل الطوائف وكل المناطق الإريترية. صحيح أن بعض الأخطاء التي ارتكبت في عملية التخطيط والرصد الذي تم للاتصال الهاتفية وقلة الخبرة والتجربة في مثل هذا النوع من التحركات وتردد بعض الوحدات وتراجعها في اللحظات الأخيرة كانت من أسباب الفشل لثورة 21 يناير، ولكنه ليس فشلا نهائيا لأن الجمر ما زال تحت الرماد. لقد تمكن النظام من اعتقال بعض رموز الحركة من أمثال عبد الله جابر والسفير عثمان إدريس جمع والوزير أحمد الحاج علي والسيد مصطفى نور حسين واللواء عمر حسن طويل والعقيد صالح عثمان وغيرهم، إلا أنه لم يتمكن من الإلمام بكافة تفاصيل الشبكة، حيث اعتمدت الاعتقالات على رصد الاتصالات الهاتفية التي جرت يوم العملية، ولم يعرف بقية أعضاء القائمة، الأمر الذي يفسر الارتباك الواضح في التعامل مع الكوادر العليا والقيادات العسكرية في المرحلة التي تلت ذلك. فإسياس لا يعرف حتى الآن من معه ومن ضده، لذلك حصر عملية اتخاذ القرارات خلال الأربع سنوات الماضية في دائرة ضيقة جدا تضم أربعة أو خمسة أشخاص. شملت الاعتقالات أيضا القادة العسكريين الذي رافقوا البطل حجاي إلى فورتو، وهم من نفس وحدات الدبابات، من أمثال العقيد أبراهام جلو والمقدم ألم قزوة وغيرهم. خاتمة القول إن عملية فورتو هي البداية، ولا بد من استمرار الحراك الداخلي حتى يخلص شعبنا من هذا الكابوس الذي جثم على صدره طوال 25 عاما. كما على قوى المعارضة في الخارج قراءة ما يجري في الداخل بعين ثاقبة، بل والمشاركة في صناعة أحداث الداخل من خلال التواصل عبر ما توفره لنا التكنولوجيا الحديثة من وسائل، حتى لا نصبح ضيوفا نتغنى فقط بما ينجزه لنا الأبطال دون أن نعرف من هم أبطالنا مسبقا قبل أن يستشهدوا. أما محاولة إلصاق تهمة طائفية على حركة 21 يناير فهي بضاعة مردودة لم تجد سوقا، فعادت إلى أصحابها لتكشف زيفهم ونفاقهم أمام جماهير الشعب الإريتري. كما قال الفنان ثاوي، نني منحي مرينا مفنا. فعلا كما يقول هذا، ونكون قد وصلنا بهذا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل، وأن تستمعوا إلى حلقاتنا عبر اليوتيوب والمشاركة في صفحاتنا على الفيسبوك. هذا واستودعكم الله، والسلام عليكم ورحمة الله وبركاته. ኪኖ።